ኣነ ክእሰር ከለኹ ዝጠቅምን ዘይጠቅምን ዘይኮነስ እንታይ ደኣ ኣብ ቅድሚ ሕጊ ኩሉ ነገር ሕጊ እዩ ብዛ ዓዲ። ሶ ንዓይ መእሰሪ ምኽንያት ከኣኒ ቅድሚ ሕጂ ማለት እዩ ሰኺረ ከለኹ ናይ ቅድሚ ሕጂ ዝነበረ ረሲዐዮ ዝነበርኩ እዩ መፂኡ ተመሊስኒ። ክንደይ ነይሩ መሲልኩም? ወረቐት ከይወሰድኩ ከለኹ እዩ ነይሩ እዚ። እዚ ጉዳይ እዚስ ወረቐት ከይወሰድኩ ከለኹ ከባቢ ዓመትን ገለን ገይሩ ኣሎ። እቲ ቀንዲ ዘእሰረኒ ማለት እዩ። ዓመትን ገለን ገይሩ ኣሎ እዚ ምኽንያት እዚ። እሱ ኸዓ እንታይ ነይሩ? ሓደ ግዜ ሰትየ ከለኹ ዝክሩ እንተኾይንኩም ኣብ ቤቢ ስቶክሆልም ዝበሃል ቦታ ነይረ። እቲ ቤቢ ስቶክሆልም ከመይ መሲልኩም? ከምዚ ንሩዋንዳ ንኽንምለስ ኣብኡ ዓጽዮምና ነይሮም። ሕጂ ኣብቲ እዋንቲ ብጣዕሚ መስተ ይብዝሕ ነይረ ገለ። ሽዑ ፖሊስ ሒዞምንስ ናይ ዕርቃን ንፖሊስ ምሽ ኣለካ ብእግረይ ገይረ ሸንዲሐ ከምዚ ሸንዲሐ በቃ በሎ ድሓን ብእግረይ ገይረስ ብርኩ ሃሪምኒ ገለ እዩ ዝብል ኣብቲ ክሲ ኣሎ ወረቓቕቲ ምሳይ። ከምኡ እውን እቲ ሓደ ንሴኩሪቲ ጡፍ ኢልካሉ ገለ መለ ምሽ ኣለካ ኣብቲ እዋን ስምዒትና ዝርዳእና ሰብ የለን። ንሕና ከመይና ሽግር ሰጊርና መፂና፣ እንታይ ዓይነት ሽግር ኢና ኣሕሊፍና መፂና፣ ንሶም ኣይፈልጡናን እዮም። ንሶም ዝፈልጡ እንታይ እዮም ተልካኒ፣ በቃ እንታይ ንሕና ንገብር ኣለና፣ ናትና ቢሄቪየር። ሕጂ ንኣብነት ጉድ ቢሄቪየር ዝበሃል ነገር ኣሎ። ሕጂ ናትካ ቢሄቪየር እንድሕር ሕማቕ ኮይኑ ኣብ ተኣሽሙ እዩ ዝጸንሕ፣ ኣብ ሪኮርድ እዩ ዝጸንሕ። ሶ ንዓይ ከኣ ቀንዲ ዝሃስየኒ ማለት እዩ እቲ ናተይ ቢሄቪየር ቅድሚ ድሕሪ ባይታይ ዝነበረ ናተይ ቢሄቪየር፣ ናተይ መንነት እንታይ ኢና ንብሎ? ኣንነት መንነት ብትግርኛ ቢሄቪየር እንታይ ይበሃል? ቢሄቪየር ብትግርኛ ቢሄቪየር እንታይ ይበሃል? ፋሚሊ ኣካይዳ ጠባይ። እወ በቃ እቲ ናተይ ሕሉፍ፣ ያ፣ እቲ ናተይ ሕሉፍ ሕጂ ኣብዚ ዓዲ ማለት እዩ፣ እቲ ናትካ ሕሉፍ ብምሉእ እዮም ዘምጽዎ። ሶ ኣብቲ ቤት ፍርዲ ምስ ቀረብኩስ፣ ኦኬ፣ ናትካ ቢሄቪየር ከምዚ ነይሩ፣ ከምዚ ኢኻ ትገብር፣ ምስ ፖሊስ ከምዚ ትመላለስ ነይርካ፣ ምስ ሴኩሪቲ ከምዚ ትብል ነይርካ፣ ንሴኩሪቲ ከምዚ ትገብር ነይርካ፣ ጠባይካ ሕማቕ እዩ ነይሩ፣ ገለ ኢሎም ንኸውፁኒ ይከኣሉ እምበር፣ ኣነ ወላ ሓንቲ ዝሰብርክዎ ነገር የለን፣ ወይ ዝፈጋእክዎ ሰብ የለ፣ ወላ ስኒ ዘርገፍክዎ ሰብ የለን። እንታይ ደኣ፣ ባህርያትካ ማለት እዩ፣ ናይ ድሕሪ ባይታኻ፣ ጠባይካ ናይ ድሕሪ ባይታኻ ምስ ረኣዩ እንታይ ይገብሩኻ ሽዑ? ኦኬ፣ እዚ ሰብዚ ባክግራውንድ፣ ያ፣ ናትካ ባክግራውንድ ቸክ ይገብርዎ። ሽዑ ናትካ ቢሄቪየር ከምዚ ነይሩ ገለ ኢሎም ሽዑ እንታይ ይገብሩኻ? ኣነ ሽዑ እንታይ ኢለዮም? ያ፣ ኣነ መሰ ምስ ሰተኹ እየ ከምዚ፣ ከምዚ፣ ከምዚ ጠባይ መፂኒ እምበር እንታይ ደኣ ፈትየ ኣይኮንኩን ገለ ኢለ ማለት እዩ። ክዓጽዎ ፈቲነ። ግን ንሶም ንዕኦም ዝፈልጥዎ ነገር የብሎም። ርዳእኒ ኣሕዋተይ። ክንደይ ሽግር ንሰሃራን መከራን፣ ክንደይ፣ ምሽ ኣለካ፣ ዋላ ኣብ ዓዲ ሰብ በጺሕካ ክንደይ ተኣሽሙ ኣለካ ማለት፣ ገሊኣ ናይ ስድራ ጭንቀት ኣለዋ፣ ገሊኣ ናይ ገዛ ርእሳ ጭንቀት ኣለዋ፣ ገሊኣ ናይ መነባብሮኣ ጭንቀት ኣለዋ። ዋላ ሓደ እሶም ንዕኦም ጉዳዮም ኣይኮነን ነዚኦም። ኣብ ሕጊ እንድሕር በጺሕካ ኩሉ ግዜ ሕጊ ሕጊ። ስለዚ ኣሕዋተይ ኣነ ሓንቲ ክብለኩም ዝደሊ ካብ ሕማቕ ነገራት ተኣለዩ። ወላ ናትኩም፣ ከምዚ ክብለኩም ጸናሕኩ ማለት እዩ። ናትኩም ሕሉፍ ኣብ ኦርኒንግ ስለ ዝጸንሕ ወላ ኣይትተኣሰር። ናትካ ኩሉ ግዜ እንድሕር ፖሊስ ትተሓዝ ኮይንካ፣ እንድሕር፣ ምሻሎ፣ ሪኮርድ እንድሕር ጸንሓካ ኮይኑ ፖሊስ፣ ከምኡ እውን ምሻሎ ናትካ ኣካይዳ ዝኾነ ይኹን ማለት እዩ። ምስ ፖሊስ እንድሕር ርክብ እንድሕር ጸኒሕካ ሓንቲ መዓልቲ ብዝኾነ ይኹን ገበን እንድሕር ተኣሲርካ ናይ ምውጻእ ተኽእሎኻ ብጣዕሚ እዩ ጸቢብ ዝኸውን። ወላ ንስኻ ጥዑይ ሰብ ኩን ንሶም ኣይፈልጡን እዮም። ንዓይ ጸልየለይ። ክጽልየልካ፣ ክጽልየልካ፣ ካልእ የለን፣ ካልእ የለን፣ ክጽልየልካ እያ፣ ቢላ፣ እወ። ክጽልየልካ እያ። ኣራይ። ፈትወኪ እየ ሳምሪ ሓብተይ፣ ደሓን፣ ኦኬ? መንፈስ ቅዱስ በስመ ኣብ፣ መንፈስ ቅዱስ በስመ ኣብ፣ መንፈስ ቅዱስ በስመ ኣብ፣ መንፈስ ቅዱስ በስመ ኣብ፣ መንፈስ ቅዱስ። በስመ ኣብ ወወልድ ወመንፈስ ቅዱስ ኣምላኽ ኣቦይ ባዕልኻ ሓልዎ ድንግል ባዕልኻ፣ ኣምላኽ ኣቦይ ባዕልኻ ህያብ ኣርእዮ፣ እንቋዕ ኣምላኽ ኣቦይ፣ እንቋዕ ጽቡቕ ኣርእዮ ኣምላኽ ኣቦይ፣ ኣብ ሕልሙ ጽቡቕ ኣርእዮ ኣምላኽ ኣቦይ። ባዕልኻ ሓልዎ ንሚሊ ኣምላኽ ኣቦይ፣ ባዕልኻ ኸኣ ፍቓድካ እንተኾይኑ ኣምላኽ ኣቦይ፣ ኣምላኽ ኣቦይ ባዕልኻ ድላይካ ግበረሉ። ኣደይ ማርያም ኣደይ ባዕልኻ ግበረሉ፣ ባዕልኻ ሓግዝዮ። ኣሜን፣ ኣሜን። ኣብ ርእሲ ማይ። ኣይትስሓቕ ባ። ናዚ ኮይሳ በዚ ለይሳቕ ጸኒሑ፣ ከምዚ ይብል ጸኒሑ። ያ፣ ያ። ታኔ ቦለታ። معلش، معلش، ያ፣ ያ፣ ያ። በቃ ደሓን ኣነ፣ ኣምላኽ ኣቦይ ባዕልኻ ሓልወኒ ሚሊ፣ ባዕልኻ ኣምላኽ ኣቦይ ባዕልኻ ጽቡቕ ኣርእዮ፣ ኣምላኽ ኣቦይ ባዕልኻ ጽቡቕ ኣርእዮ፣ ባዕልኻ ሓልዎ ኣምላኽ። ባዕልኻ ኣደይ ማርያም ኣደይ ባዕልኻ ሓልዮም ምስ ጓሉ ምስ ሰበይቱ። ኣደይ ማርያም ኣደይ ባዕልኻ ሓልውዮም ምስ ደቁ። ኣምላኽ ኣቦይ ባዕልኻ ሓልዎ። ኣምላኽ ኣቦይ ሰስነሉ፣ 1000 ኩነሉ። ኣምላኽ ኣቦይ ቆልዑ ውልዶ ብዙሕ ኣቢልካ ኣምላኽ ኣቦይ ዝተባረኸን ዝተቐደሰን ግበረሉ መኣዱን እንጀርኡን ኣምላኽ ኣቦይ። ያ። ሸላ፣ ጽናሕ፣ ጽናሕ። ሓሳብ ልቡ ከዓ ኣስምረሉ ኣምላኽ ኣቦይ። ኣሜን፣ ኣሜን። ኣኽለኒ ሸላ። ኣይከን። ቆልዑ ብዙሕ ኣውልዶ መን ክዕብዮም? ሸላ፣ ሓደ፣ ክልተ፣ ሰለስተ ኮንኩ ምስ ብዙሓት። ዋ፣ ኣብዚሕካዮም። ዋ። ዘኪረዮ ከለኹ እስከ ኣሕዋት፣ ኣቱም ሰባት ቀደም ሮማ ትበሃል ሰበይቲ ነይራ። ሮማ ትበሃል ሰበይቲ ብዚ ማስ ሜድያስ ይፈልጥ ነይረ እየ። መሲልኒ ድዩ ወይ ናይ ብሓቂ ድየ ሮማ ትበሃል ሰብ ዝፈልጥ ነይረ ይተሓዋወሰኒ ኣሎ። እንተ ነይራ ደሃያ ንገሩና። ንጉስ ጫካ ድያ ኮይና ዋላስ ኣበየናይ ክፍለ ዓለም እያ ዘላ? ብፍላይ እታ ናይ መወዳእታ ዝሰርሐታ ቪድዮስ ገለ ዕንጨይቲ እንዳኣረየት ገለ እያ ሰሪሓታ። ሕጂ ብቲ በረኻ ገለ ኣጋጢምዋ ከይከውን። ዋንታ ቁም ነገር ኣታ ሰበይትና ኣጥፊእና ኮይና ኣብዚ ዓሸውሸው ንብል ዘለና። ኧረ ተውኝ። ግደፉ ባ ግደፉ፣ ሮማ ሸጥ መዓንጣ ኣምጹልና ግደፉ። ንዓይ ንሮማሲ እዚ ናትኪ ቅርጺ፣ እዚ ናትኪ ቅጥኒ ቅርጺ ኣይኮነን፣ ቅጥኒ ኣይኮነን። ዕብራን ኢኺ ትብሉኒ? ዘይበልና መዓስ ዶ ኢልና ኢና? ንዓይ ዘይከውን ነገር ኣይበልናን። በሉ፣ ንዓይ ንኽርኢ፣ ንዓይስ ንዓይ ንኽትርኢ ሳትላይት፣ ኩለን ሳትላይታት ኣባይ ተደፊአን እየን ዝውዕላ። ኣባይ ደሓን ጉዳይ ቅርጺ ክነርክበሉ ኢና። ኣበይ ኣለኺ? ናተይ ቅርጺ። እወ። ብጣዕሚ እየ ተናዲደ ዘለኹ። ብጣዕሚ እየ ተናዲደ ዘለኹ። ኣዝየ ተናዲደ። እዚ ኸዓ ብቕርጸይ ስለ ዝመጻኹምኒ። ብቕርጺ ኣይትምጽእዋ። ብስነይ ስለ ዝመጻኹምኒ። ብስነ እውን እዚ ሽኽታይ ኣይትምጽእዋ። ብኣይ ዘይማረኽ ኣሎ ድዩ? የለን። ብኣይስ ደሃያ ሃቡና ደሓን ሕራይ። ደሃያስ ሃቡና። ቁም ነገር ንዓመታት ዝኣክል ጓል ሰብ ኣጥፊኤ ኣነ ኸብዚ እንታይ ይገብር ኣለኹ? ደሃያ ትፈልጡ ሰባት ግን ግደፉ፣ ደሃይ ሃቡና ንብል ኣለና። ሕራይ። ክጽበ እየ በቃ፣ ደሃይ ክትነግሩኒ ግድን ክጽበ እየ። እስከ ዋ፣ ኣንተ እዚ ሳክት እንዳለ፣ እዚ ሰጎስ ሳክት፣ እዚ ሳክት። እዚ ስኢልካ፣ እዚ ስኢልካ ሕልሚ። ኣምላኽ ኣቦይ። ሰጊተ እያ። ኣምላኽ ኣቦይ፣ ኣምላኸይ፣ ሓንቲ ሻዕ እሞ ንሻላ ኣፉ ትሕዘለይ ኣምላኽ ኣቦይ፣ ድንግል ማርያም ኣደይ። ሸላ፣ ሸላ፣ ተረፈ እኮ፣ ተረፈ። ዝተረፈ ከማን ፍቕሪ ክህልበኪ እዩ። I don't care። ኣምላኽ ኣቦይ፣ I don't እንታይ care። ደሞ ፍቕሪ? ሻላ። መጀመርታ ዓርኪ ኣምላኽ ከማን ኣቦይ። እንታይ ፍቕሪ ዝቐለመኪ ኣምላኽ የለን። ኣቦይ፣ ንኽሰምዕ ጽን ዝብል እዝኒ ሃቦ እሞ ኣምላኽ ኣቦይ። ዝሰምዕ እዝኒ እሞ ጽን ኣብሎ። ኣምላኽ ኣቦይ። ሕማቕ ነገራት ምብላት። እቲ ምንም ሃብታም ጥራይ ይብል። ስማዕ፣ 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 ስቕ ኢልካ ስማዕ፣ ስማዕ፣ ጸማም። ኣምላኽ ኣቦይ፣ ኣምላኽ ኣቦይ። ኣነ ትፈልጥ ኢኻ፣ ስድራ ቤተይ ጽጉማት እዮም፣ ኩሎም ስድራ ቤተይ ጽጉማት እዮም። ኣምላኽ ኣቦይ፣ ኣነ ኩሎም ስድራ ቤተይ ጽጉማት ትፈልጥ ኢኻ። ገብርኤል ኣቦይ፣ ድንግል ማርያም ኣደ ቅድሚ ዳባይ ሰሊ ነይሩ ተትኸውን ብዙሕ ነገራት ገይሩ ነይሩ ተትኸውን ሰኪ ኩሉ ነገራት ሓቢእኻ ኦኬ ትብል ኢኻ። ድንግል ማርያም ኣደ እንታይ ገይረኪ ደኣ ኣነ? ሽምዓ ሽምዓ ሰንበት ሰንበት ቀለም ቀለም ውላዓልኪ። ዋ። ተረዋ ትመል ሓንሻ። ጨኒኻ፣ ጨኒኻ፣ ተዋሒድካ፣ ጨና። ጨኒኻ። ኣንታ ዓውዲ ዘይተንከፈካ ሰብኣይ ይተንከፍ። ጨኒኻ፣ ኣብ ቅድሚ ጨኒኻ፣ በሲሕኻ። ናይ መወዳእታ ጋላ ኢኻ። ሕጂ መትከል ኣለካ ድዩ? እ? እስኻ በርገማ ሓሞት ተኾንካሲ መትከል ኣለካ ድዩ? ንዓና ይበግሰኒ በሎ ዓወት ካራሲ ኣነ ፈተንከ። ግን ዓወት ካራ በቃ ጨኒኻ፣ በሲሕኻ። ኣብ ከም ደረጃ ዕንዱ፣ ዕንዱ፣ ዕንዱ። Thank you for joking. This would be so awkward. እንታይ ከ ጥዑም ትበልዑ ኮንኩም ኢኹም? እቲ መግብኹም ንፈልጦ እንዲና፣ ናይ ሃገረሰብ መግቢ። እንታይ ጥዑም መግቢ ኣለኩም? ከመይ? ዋ፣ በጃኻ ጨብረቕረቕ መብረቕረቕ። እንታይ ጥዑም መግቢ ኣለኩም እዩ? ወላ ኩሉ ከለኩም። ከመይ? ጥዑም መግቢ ኣለና ንበል። እዛ ዓዲ ክትዛረብ እያ። ከመይ ማለት እዩ? ኖ፣ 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 ንዒ፣ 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 ንዒ። ከመይ ማለት እዩ? ንዒ ሃብኒ። ከመይ፣ እንታይ፣ ከመይ ኣይትበልዑን ኢኹም? ንሕና ዳ ከፍቲ ጣውልቲ ጥሪት ኣለዋና፣ ጸባ ኣለና። እንታይ ደሊኺ? ዋ፣ ንስኹም፣ ዋ፣ እዋ፣ ኣታ እዚኣ ክትዛረበኒ። ስጋኹም ንሓረድኩም ትበልዑ፣ ንሕና ከማ ስጋ ንበልዕ፣ ካብ ንላዕሊ። እ? እ? እስኹም ዳ ሓንቲ ቅጫን ሓንቲ ባንን በሊዕኹም እንዲኹም ትውዕሉ። ንሕና ከማ ስጋ ንበልዕ፣ ካባኹም ንላዕሊ ኤቭሪ ሰንበት ንበልዕ። እሶም ኣውደ ኣመት ትበልዑ፣ ትሸጥዎም ጥራይ እምበር እንታይ ትገብርዎ ርኢናኩም? ስጋ ኣለና ገለ ትብሉኻ። እዚ ኣሌክስ ዝበሃል ሲ ንኣዶናይ ንኽመስል ዘይገብሮስ የለን። ንኣዶናይ ንኽመስል ክሳዱ ተወቂጡ፣ ንኣዶናይ ንኽመስል፣ ንኣዶናይ በቃ፣ ኣዶናይ ጨርቅኻ ስረ ተተኸዲኑ ይኽደን፣ ካምቻ ተተኸዲኑ ይኽደን፣ ኣዶናይ ተተወቂጡ ይውቀጥ። ናይ ኣዶናይ ስታይል ክትሕዝ መዓንጣኻ ስሕግ ኢልካ ኣዶናይ ንኽትመስል ስሕግ ኢልካ ተሳሒሕካ፣ ያ ሓሳኻ መዓኮር ያ ገይ ማለት እዩ። ገይ ኢኻ ትመስል እስኻ። ንኣዶናይ ክትመስል ኣይትኽእልን ኢኻ። ኣዶናይ ወዲ እዩ። ስለዚ እስኻ ለማንን ለማንን ጥራይ ኢኻ። ምኽንያቱ ስለ ትልምን ሰሪሕካ ክትበልዕ ኣይትኽእልን ኢኻ። ለሚንካ፣ በቃ ለሚንካ እንዳበላዕኻ ከዓ ዘይተሓፍርካ እንታይ ትኸውን ሕጆ? ኣነ ላይክ ብሓይሊ እንግሊሽ ክትክእል። ያ፣ ላይክ ምሻለካ፣ ላይክ ገለመለ፣ he is my blood። ብላድካ ኮይኑ ይፈልጥኒ። ሓደ ብላድካ፣ ሓደ ሓውኻ፣ ወዲ ትግርኛ ትግራዋይ፣ ናይ ብሓቂ ሓዉ ኔርካ ተትኸውን፣ ኣብዛ ሕጂ ዘላ ሲትዌሽን፣ ሰይፉ ብኣሽሙር ገይሩ የዳኽሞ። እቲኦም ካልኦት ብኣሽሙር ገይሮም የዳኽምዎ። እቲኦም ገለ ሓንቲ መዓልቲ ሲ፣ እስኻ ሙሉእ ህይወትካ ብስርቅን ብገይ ሓሳኽ መዓኮርካን ብምልማን ኢኻ ትፍለጥ። You are ብትንሕ ይዓር ብስንዕ ኣብቲ ጽንኩር ኩነታት ከማኒ ንስኻን ከምዚ ከማኻን ንህዝቢ ትግራይ ዋላ ሓንቲ ዘገበርኩምሉ ኣይ ነገር የለን። ኣበይ ነይሩ? ኣብ ኣዲኻ ዶ ነርካ? እስኻስ ትልምን ነርካ። ኣብዚ ታይም ከዓ መትከል የብልካን። ምኽንያቱ ኣምሓሩ ከይጸልኡኻ ትሽቁረር በቃ። እንደ፣ እንደ፣ እንደ ነው፣ እንደ፣ እንደ ነው ገለልካ ኣምሓርኛ ክትዛረብ መዓንጣ ክትሰሓግ። እዚ ንኣዶናይ ክትመስል እንዳደለኻሲ ንኣዶናይ ክስዕር ደይምድላይካስ this is ቡድድነት ጥራይ። ሕስድነትን ቡድድነትን ጥራይ። ያ ቡዳ ይሓሳኽ መዓኮር ማለት እዩ። ያ ገያ መትከል ደይብሉ ማለት እዩ። ተረዲእካ ዶ? ስለዚ እስኻ በቃ ነቶም ተጋሩ ከማን ኣይተውክልን ኢኻ። ምኽንያቱ የብልካ ናይ ትግራዋይ እንድዕላ ዲኻ? ወላ ገለ ህልወካ ናይ ኦሮሞ ወላ ዘርኢ ህልወካ። ይሓሳኽ መዓኮር ያ ገይ። ያ ብስነ ንዑ ሕጂ ተን 500 ጓጹለይ። ወይ ጊፍቲ ስደዱ በቃ። ዋ፣ ኣነ ኣብዚ ጠቕ ክብል ኣይኮንኩን እየ። እዘን 500 እዚአን። ወኻ ኩሉ ፍረይ ትሰምዓ እያ። ፍረይ ከኣ ኣነ በቃ ተሰቂቓ። ዋ። እምቢ፣ እንታይ እምቢ ማለት? ግድን ከተዋጽኡ ኢኹም። ዋ፣ ግደፉኒ በጃኹም፣ ንዓይ ኣይትስሓቑኒ። 30 ግዜ ማስ ሜዳ ክጽዋዕ ስመን ኣይደልን እየ። ዋ፣ ኣነ ኣይደልን እየ፣ ኣይደልን፣ ኣይደልን። ዋ፣ 30 ግዜ ክተኹበኒ ብቱ ሓድሪ ትውዕል። ዋ፣ ሎማዓንቲ ተኸልክዋስ 500 ይሃብኒ ኢላትኒ። 500 ይሃብኒ። ናይ ምንታይ 500? ናይ ፍረይ ዝሓገዘቶ 500። ዋ። እሞ ኣብዚ እኮ፣ ኣብዚ ዘለኹም ከዓ ኣብዚ ገዛይ ዘዝሓገዝክዎም፣ ምስ ኣነ ሓጊዘ ነይረ ሃብኒ በሉኒ። እንታይ ደኣ እሞ ክገብር እየ? ብሓይሊ ድዩ እምቢ? ኣንታ በጃኹም ብሓይሊ ኣይኮነን። ኣንታ በጃኹም ንዓይ ኣዕርፉኒ በጃኹም። ዕሉ በሊ። ኣቤት እያ ዝነበረት መሳርሒት ኣበይ ሒደኪ? ሄሎ፣ ሄሎ፣ ሸላ ወዲ ማሊ ኣሎ ምሳኹም። I live in Holland. I am from Eritrea. I talk about Yavinia and Adonai. I talk about these people too. You live in Ethiopia. You play big game. ግን I say something, the wrong, Sofita, this man, you make in the TV show, this is no good for Adonai. Adonai, you write for him message, you don't accept him. On there, you make the block, you make the account, the, for people you follow, you make you the people block. I don't know what happened in these people. Then you make like, I don't like this. You know, Abyssinia, you come the, in 30, 500 years, I see the history, you go no good. In the history, I see no good. From Seifu, this is, you tell the Adonai, you tell can sorry, or you make is human being like you. Yeah, yeah, you see, Shala, what he say. Yeah, Yusuf, you can't say something, you can bring for him, you can't ask him in your TV show or in YouTube show, what you make in your life. Yeah, ግን is no good for what you do it before for this woman. You bring just a woman. This is your family, you know. Your Adonai is your brother. But this is your sister. But, yeah. You say ኣሳ 8 ወርሒ ገይረ ዋላ ሓደ ዝኸፍለሉ የብሉን ኣሕዋተይ። ሓው ይኹን ሓብቲ ዋላ ሓደ ዝኸፍለሉ የብሉን። በቃ ኣነ ዓበይ ሓብቲ ዋላ ሓደ ዝኸፍለሉ የብሉን ሓወይ። ኣደይ ከዓ ምስ ቆልዑታ ኣብ መዓስከር ደባት እያ። ትነብር ማለት እዩ። ወላ ሓደ ዝሕግዝ የብልናን። ተባህልናዮ ገንዘብ ካብ ልዕሊ ዓቕምና ስለ ዝኾነ ወላ ሓደ ክንገብሮ ኣይከኣልናን ኣሕዋተይ። ሕጂ ብዝከኣለኩም ዓቕሚ ሓግዙኒ። በቃ እንተተኻኢሉ ዋላ ሓግዙኒ ኣሕዋተይ። ከምኡ እንተኾይኑ ከዓ ዋላ ኩሊት ሓንቲ ኩሊት ሸይጠ ህይወት ሓወይ ከድሕን ሸር ግበሩኒ ኣሕዋተይ። ሓሚሙ በቃ ሓወይ ኣብ ሕማቕ ኩነታት እዩ ዘሎ። ኣብ መኽዚን ሓሚሙ ብጣዕሚ ሕማቕ እዩ ዘሎ ኣሕዋተይ።